ህይወት ጣዕሚ መቐረቱ ኣበይ ኢልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርግኣተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣነ ምሳኻ ጽቡቕ ህይወት፣ ጽቡቕ ሓዳር፣ በቃ ዘይድገም ናብራ ክነብር እየ ዝደሊ። ምስ ከምዚ እንታይ ይበሃል ኣሎ? ናይ ካሕሳይ በረ ምሽ ኣሎ፣ መናድቕ ልበይ ብሽምኪ እዩ ወሪቑ፣ እተው ኢልኩም እምበር እንታይ ኮን በቂቑ ገለ ዝብል ምሽ ደርፍታት ኣሎ። እውይ ሙዚተይ፣ ነፍሰይ። መድሃኒትካ እንዳወሰድካ ካብ ኩሉ ዘይእሩም ኣካይዳ ርሒቕካ። ሙዚተይ፣ ንስኺ እኮ ትብድለዮ ሰብ የለን። ኣነ እኮ እየ ፈትየኪ። ኣብ መሃያ ድሕሪ ሰሙን ድሕሪ ወርሒ ባይ ባይ። ኣበረይ ኣበሳይ ገዲፈ ከምቲ ውሽጥኺ ዝደልዮ ሰብ ክኸውን ደሊ ኣለኹ እብለኪ ኣለኹ። ብሓለንጊ ትዕቢትካን ብድዐኻን ምስ ተገረፍካሲ ተስፋ ክትቆርጹ ኣይነበረኩምን እባ። ኣይ ብኢደይ፣ ኣይ ብእግረይ፣ ዘይሕማመይ ሒዙለይ ምስ መጸ እንታይ እየ ክገብር ኣነ? ሳዕበ ግበር። እሞ ስለምንታይ ትነግርያ? ንዓይ ከይትነግርኒ ዲኺ? ስለምንታይ ኢኻ ጋሻ ሓሳብ ተምጽእ ዘለኻ? ኣነ ኣይተረድኣንን። ኢኻ ወደይ እስኻ ኣብ ከምዚ ዓይነት ኬፍ ዘለዎ ሙድ ከለና ኣይትዘክራ በጃኻ። ተኣሪመ ጸገመይ ቀንጢጠ እየ ትብል ተኾንካ። ፈጺምኩም ክትርብርቡ የብልኩም። በጃኹም ኣያ። ፍጹም ኣይብድለክን እየ ዘየ። We are sorry, the number you dialed is busy right now. ቢኒ፣ ነጺህና ብኽፉት ልቢ ተተዘራረብና እዩ ዝሓይሽ። ስለምንታይ ጋሻ ሓሳብ ኣምጺኻ? ኣነ ፈጺሙ ኣይተረድኣንን። ሶሊ፣ ሓንሳብ ምጽናሕ ምባል ጌጋ ድዩ? ጌጋ ኣይበልኩኻን። ምስ ዝጸንሐ ሓሳባት ግን ይጋራጨወኒ ኣሎ። ክንውድእ ጸገም ከም ዘይብልና፣ እኳ ደኣ ህዉኽ ምዃንካ ነጊርካንስ ስለምንታይ ሓድሽ ሓሳብ መጺኡ ኣረድኣኒ እብለካ ኣለኹ ቢኒ። ሶልያና፣ ስለምንታይ፣ ስለምንታይ እንድዩ ተብዝሕለይ? ሓንሳብ ክጸንሕ ደልየ ኣለኹ፣ ሓንሳብ ክጸንሕ ደልየ ኣለኹ፣ that's it። ስለምንታይ እሞ? ሕጂ እውን ስለምንታይ እብለካ ኣለኹ ቢንያም? ንጹር ሪዝን ንገረኒ። እቲ ምኽንያት ብንጹር ክፈልጦ ደልየ ኣለኹ። ንዓኻ ጥራሕ ኣይኮነን ዝምልከት። ስምዕኒ፣ ድሕሪ ሕጂ ኣብዚኣ ቴሌፎን እዚኣ ከይትድውልለይ። ኣቲ ከይትድውልለይ ይብለኪ ኣለኹ፣ ኣንፈት ጉዕዞይ ከመዓራሪ ይደሊ ኣለኹ። በቃ። ግርም ገበርካ ወዲ ሓወይ፣ ግርም ገበርካ። እንታይ ክደግም እሞ እታያ? እንታይ እየ ክደግም? ዘበነ ዕሽነት በቃ ከብቅዕ ጥራይ እዩ ዘለዎ። ኣንፈት ጉዕዞኻ ደኣ ቀደም እንዲኻ ኣባላሽኻዮ። ኦኬ፣ ደሓን በል። ኣይትኾሪ እባ እሞ። ኣይኮረኹ። ኮሪኺ እምበር። ኣይኮረኹን። እንታይ ደኣ? ዘሐጉስ ስለ ዘይነገርካኒ ክኹሪ እንድዩ ዝግብኣኒ ነይሩ፣ ግን ኣይኮረኹን። እንታይ ደኣ? ገሪምኒ። ዋ፣ እንታይ ኮይኑ እዩ ዝገርመኪ? ይገርመኒ እምበር። ዋ፣ ንዓባ በጃኻ። ምልውዋጣት ናይ ሓሳብካስ ኣይገርመን? ሶሊ፣ ንጽቡቕና እኮ እዩ። ንጽቡቕና? እወ፣ ንጽቡቕና። ዋ፣ ንጽቡቕና ከምኡ ክልቴና ተረዳዲእና ንኣምነሉ ነገር ይኸውን ዘለዎ። ኣነ ዘይኣመንኩሉ ንስኻ በይንኻ ዲሳይድ ዝገበርካዮ ነገር ከመይ ገይሩ ንጽቡቕና ክኸውን ይኽእል? ከይሞትካ ዶ ብሓጢኣትካ ትሳቐ ኢኻ? ብህይወትካ ተቐቢርካ ኣብ ገሃነም ትኣቱ? ናተይ በደልስ እንታይ እዩ ወደይ? ኣነ ዶ ይጓግየ ወይስ ንሱ እዩ ጋጊኒ? ኣነ እንታይ እየ ገይረ? እንታይ ዝፈልጦ ነይሩኒ ድዩ? ኣኽ! ዘቤ ጓለይ፣ እዚ ሕጂ ንዛረቦ ዘረባ ኣብ ገዛ ክንዛረቦ እዩ ዝግብኣና ነይሩ። እንተኾነ ግን እቶም ቆልዑ ሕማቕ ከይሰምዑ ኢለ እየ ናብዚ ብሕት ኢልና ከነዕልል፣ ከም ኣቦን ውላድን ክንወሓጥ፣ ኢሂን ምሂን ክንበሃል ኢለ እየ ኣምጺኤኪ ዘለኹ። ጽቡቕ ጌርካ ኣቦ። እወ። ዘቢብ ጓለይ፣ ዘቢብ ዋላ እኳ ስምኪ እንተኾነ፣ ልዕሊ መጸውዒኺ ንጣዕምኺ እዩ ዝገልጽ። ጠባይኺ ዘቢብ እዩ፣ ባህርያትኪ ዘቢብ እዩ። ዘቢብ ኢና ኣጥፊእና ዘለና እዛ ጓለይ። ኣታ ኣቦ በይ ዶ ክንጣፋእ ኢና? ሓደ ስድራ እንዲና። ኖ፣ ሓደ ስድራ ኣይኮናን ከምቲ ዝነበርናዮ። ሓደ ስድራ፣ ሓደ ገዛ፣ ሓደ ህይወት ክንከውን እዩ ዘለና። ከምኡ ደኣ እሞ። ከምኡ ደኣ እሞ ኣይትበሊ እዛ ጓለይ። ኣነ ንዓኺ ልዕሊ እቶም ፍረ ዘርአ እየ ዝርእየኪ። ኣብሊጸ ዝርእየኪ ጓለይ። ኣቦየ፣ ንስኻ ዘይትፈልጦ ኣሎ ድዩ? ካባኻ ዝተኸወለ ነገር እንታይ ኣሎ ድዩ? መኻፍልቲ ሽግረይ ዶ ኣይኮንካን? ምሳይ ዶ ኣይኮንካን ነቢዕኻ? ሓቢርና ዶ ኣይኮናን ዝከኣለና ጌርና? ንዓይን ንዕኡን ፈላሊኻ ከም ዘይትርእየና ኸኣ ጽቡቕ ጌረ ይኣምን እየ። ልዕሊኡ ንዓኺ ርኢ እናበልኩ፣ ንዓይ እኮ ጥራይ ናቱ ኣይኮነን ዘሕስበኒ ዘሎ። ናይ ኩላትና እኮ። ኣዴኺ ዋላ ሕማቕ እያ ዘላ። ኤህ፣ መስኪነይቲ ኣደይ መዓረይ። ብድሕሬኺ ንገዝኡ ሓንቲ መዓልቲ ከይዳቶ ኣይትፈልጥን እያ። እቲ ገዛ ዝእቶ ኮይኑ ኣይስምዓናን እዩ ዘሎ። ስለዚ እዛ ጓለይ፣ ንዓና ንወለድኺ ርኣዪ። ኣኽ። ኣቦየ፣ ካባኹም ንላዕሊ ዘኽብሮን ዘፍቅሮን የብለይን። ፍቕርን ሓልዮትን ስድራ ቤታዊ ምክብባር ዘርኣኹምንን ዝመሃርኩምንን ኢኹም። ንዘልኣለም ክፈትወኩምን ከኽብረኩምን እየ። ዘቢብ ጓለይ፣ ኣይትብከይ እባ። ካብ ብኽያት ክንድሕን፣ ቤትና ቤት ሓጎስን ሰሓቕን ክኸውን ኢለ እንድየ ዝልምነኪ ዘለኹ። እወ፣ ይርድኣኒ እዩ። ግን ኣይትሓዘለይ ኣቦይ መዓረይ። በቃ ኣይትሓዘለይ። ንዒፋልክን እዛ ጓለይ፣ ንዒፋልክን ንዓና ስምዒ በጃኺ። ኣይትሓዘለይ ኣቦ። ብኽገብሮ ደይክእል ኢኻ መጺኻኒ። ኣይትሓዘለይ በቃ። ሚክቶ፣ እንታይ ደኣ ኮንካ? ደሓን ዲኻ? ደሓን ዲኻ እብለካ። ደሓን እየ። ዝናብ እዚኣ ኢለ ጀሚራትካ ድያ? ኣንታ ቶሚ። ኣይፍለጥን እዩ። ገሊአን እኮ ዋላ ኣብ ዕርክነት ከለዋ እየን ጅምራኻ። ገና ከይተመርዓኻ ሕክማኻ እየን ጅምራ። ኣታ ተኾንካታ። ናይ ብሓቂ እተን ክያናታት ቀስ ብቐስ፣ ቀስ ብቐስ፣ ቀስ ብቐስ እየን ዝኣትዋኻ። እተን ኣኽር ቅቢሓት ዝኾና ኸኣ ከይጀመራ ቀልጢፈን ሓንጎልካ ዝቆጻጸርኦ። ማለተይሲ ቀልጢፈን እየን ጀሆ ዝሕዛኻ ነው። ሶሊ ጓለይ። ኣቤት ማማይ። ወየ ብኣሞኸይ ዝበልክኒ ኸ ደኣ። ትሰምዕኒ ደለኺ? ሰማዕኪ ኣለኹ ማማይ። እንታይ ደኣ ስቕ ትብሊ? ከመይ ከመይ እዩ ዘሎ? ደሓን ማማይ። ሓደ ሓደ ነገራት ክንውድኦ ዘለና ነገር ስለ ዘሎ እዩ። እምበር ደሓን እዩ። ዝሓሰብካዮ ቀልጢፍካ ፍጽም ከተብሎ ከለኻ እዩ ግርም። ነቦኺ ኸኣ ነጊረዮ ኣለኹ። እንታይ ኸ ደኣ ኣባ ኢልኪ? ጽቡቕ ጌርኪ እኮ ነገርክኒ። እምባእ፣ ብምንታይ ደኣ ተሓራሪቕኩም ወደይ? ቶም ዓርከይ፣ ብቐዳማይ ምሽ ወዲእና ኣለና ገለ ኢለካ ነይረ። ኦ። በቃ፣ ኪድ ኢላ ነዲኣ ነጊራታ። ዋ፣ እንድሕር ንወዲ ኢልካያ ደኣ እንታይ ክትገብር ደሊኻ? ክትነግርያ እምበር እንታይ ደኣ? ዋ፣ ኣነ እኮ እሞ ንስድራ ክንገርዮም ኣይበልኩዋን። ከም ሓሳብ እዩ እምበር፣ ምሽ ኣለካ ትግባረ እኮ ጌና እዩ። ኣታ ቢኒ፣ ተደርቢሽካ እንዲኻ ደኣ? እዚኤን ደኣ እትረፍ ዶ ንወዲ ኢልካየን? ዋላ ንእሽተይ ኣንፈት ተረኺበን ተደርቢሻኻ። ማኖ ከተሕጻኻየን ድጓያያ? እንታይ ኢላ ነጊራታ ማለት እዩ? ሽማግለ ገለ ክሰድድ ኢልኒ ኢላታ ከይትኸውን ጥራይ። ውርጥ ኢሉ። እንታይ ማለት እዩ ኸ ውርጥ? ውርጥ ኢሉ። እታ ዝምልሳ ጨኒቓቶ። በቲ ናብርኡ ስለ ዝስከፍ እንዳኣሉ፣ ካልእ እኮ ኣይኮነን። እታ ሰበይቱ ኸዓ ሓያል እያ ኢሎሞ። ኣነ ግን መዓልቲ ኣበባ እዩ። ናይ ናታ ዝመስለካ ግበር። ኩሎም ኣሕዋትካን ደቅኻን ግን ክፈልጡ ኣለዎም ኢለዮ። ኣንታ ቶም፣ ሕጂ እኮ እዩ ሓሳባተይ ዝፈራረቕ ዘሎ እምበር፣ ብጣዕሚ እየ ክፈትዋ መዓት እኮ። ዝወጻ እኮ ዘይብላ፣ ግን እንታይ ምዃነይ ፈሪሐ እየ። እዚ ናይ ሳይሞን ኣመና ኣፍሪሕኒ። እስኻ ኸዓ መሊስካ ኣጠራጢርካኒ። ቢኒ፣ ኣነ እኮ ግደፍ ኣይኮንኩን ዝብለካ ዘለኹ። ሃንደራ ኢልካ ኣይትወስን እየ ዝብለካ ዘለኹ። ሓንሳብ ጽናሕ። ጽቡቕ ጌርካ ብዘና። እንታይ ዝህውኽ ኣለካ? ጽብቕቲ እያ፣ ሽኮር ኢልካ ትኣቱ፣ ሽዑ ሞቲቫ ከፍኣካ። ኣታ ቶም፣ ምፍታሽ ደኣ ፈቲሸያ እንድየ። ብኹሉ ነገር ዝወጻ የብላን እኮ እብለካ ኣለኹ። ኣንታ ስምዓና ንግዳ፣ እዚኤን ድሕሬን ኣበር ዘምጽኣ። ደሓን ግደፎ መሱ፣ እንታይ ግበር መስለካ? ፈተንቲ ኣርእስታት ኣልዕለላ። ንኣብነት? ንኣብነት እንታይ ግበር መስለካ? ከምዚ ኣብ ማእከል ኣስመራ ገለ ዘይኮነስ፣ ካብ ኣስመራ ወጻኢ ዝኾነ ምሻሎ ከባቢታት፣ ኣብኡ ተኻሪና ሓዳርና ክንጅምር ኢና በላ። ሽዑ እንታይ ከም ትብለካ ትሰምዕ። ባእ፣ ኣታ ተኾንካታ። ናይ ብልቢ እየ። እዚ እኮ ቦሎ እዩ። ተፈቲና ትሓልፍ። ደሓር ከኣ እዘን ሓራሙ ከምዚ ኣብ ኣቑሑት ገዛ ክግደሳ መዓት እንድየን፣ ንስኻ ከምዚ ኣቑሑት ገዛ ደይትግደስ፣ ደይትደሊ ኾንካ ትቐርባ። ኣነ ሓዳርና ኣብ ሴዳ ኮይንና ክንጅምሮ እየ ዝደሊ። ኣርማድዮ ገለ ኣይደልን እየ። ኣብ ሳንዱቕ፣ ሳንዱቕ ከኣ ዋላ ደሮና ከይገብር ጋዜጣ ንጥቅዐሉ ገለ። ከምኡ በላ። እመነኒ ክትፍንትራ። እመነኒ። ዋላ እታ ሳንዱቕ ከኣ ሕብሪ ነልክያ ገለ ትብላ። ናይ ልቢ ጻት ኣይኮንኩን ዘለኹ። መምዘኒ እዩ እዚ። ዘቢ? ኦይ። ኣሰያ። ኣሰያ። ከመይ ኣለኻ? ከመይ ኣለኺ ዘቢባ? ጽቡቕ ኣለኹ፣ ደሓን እየ። ኣበይ ትነብሪ? ኣብዚኣ ኣለኹ። ኣብዚ ደኣ እንታይ? ኣብዚኣ እንዳ መሻጢት ተኻርየ ኣለኹ። ከመይ ኣለኻ? እግዚኣብሔር ይመስገን። ንዓናይ በል ውሽጢ ስራሕ ናርኣዮ። ና። እወ፣ ሕጂ ኣፈወርቂ ኣነ ምሳኻ ዘረባ የብለይን እንድዩ። ወዲእና ኢና፣ ዝረብ ተዘሪቡ እኮ እዩ። ትማሊ ጠሊምካኒ። ሎም ንጎሃ ሙሉእ ንጎ ክጽበየካ ኣርፊደ ኣብ ስራሕ። ሕጂ ናይ ምሸት ገንዘበይ ሒዝካለይ ጥራይ ትመጽእ። ናትካን ናይ መርዓትካን ገንዘብ ሒዝካለይ ትመጽእ፣ ድሕሪኡ ዘረባ የብለይን ምሳኻ። እወ፣ ደኺምና፣ በዚሑ እዋ። ቻው። ኣቲ ስኺ እንታይ ኢኺ ዓሕ ትብልለይ? ንሳ ዝገበረት የብላን። ኣንታ ንሳ እምበር መን ደኣ? ሓውኺ ሙሽሙሽ በትሪ ገይሩ ስልዕ ስልዕ ዘየብላ። ኣንታ ዛረብ ኣለኹ ኢልካ ዲኻ? ይዛረብ ኣለኹን ፈረቓን። ከምኡ እንተዝገብር ሰጥ ምበለት እዚኣ። በትሪ ገይሩስ ኣይሃርማን እዩ። ኣብ ደይ ጸገሙ ዶ ከተእትዎ ደሊኻ? ካብዛ ዝሓዘለዋ ዝኸፍእ ጸገም እንታይ ኣላቶ እያ? እዚኣ እኮ ንዒቓቶ እያ። ካብ ንዒቓቶ ከምዛ ጨርቂ ፊልፊል ትብል ጨርቂ እኮ እያ ቆጺራቶ። እንታይ ትብል ጓለይ? ተፈላሊኹም? ኩሉ ነገር ልዕሊ ዓቕመይ ኮይኑ ሳይሞነይ። ምጽዋሩ ስኢነ በቃ። ሳይሞነይ፣ ፍቕሪ ተሎ እኮ እቲ ንእሽተይ ዓቢ፣ እቲ ጸቢብ ከኣ ገፊሕ እዩ። ንዘለካ ነገር ከመይ ተስተማቕር እምበር እንታይ ትውንን ኣይኮነን እቲ ሕቶ። ስለምንታይ ትጭነቕ? ዘይትውስን? ዘቢብ፣ ሓዳር ኣብ ፍቕሪ ኾንካ ኣማዕዲኻ ክትጥምቶን ክትነብሮን በበይኑ። ፍቕሪ ኩሉ ነገራት ዝሽፍነልካ ኮይኑ ይስምዓካ። እቲ ሓቂ ግን ከምኡ ኣይኮነን። ኣታ ሃኒ፣ ፍቕሪ ዘይሽፍኖን ዘይመልኦን ነገር እንታይ ኣሎ? ክራይ ገዛ ኣሎ፣ ቆልዓ ምዕባይ ኣሎ፣ ኩሉ እቲ ናብራ ዝሓቶ ወጻኢታት ኣሎ። እዚ ኩሉ ምስ ጎደለ ኸኣ ፍቕሪ ክጎድል ግድን እዩ። እሞ ኣነ ጎዲልኒ ይብለካን እየ። ንኹሉ ነገር ብፍቕሪ ማሚቐ ክኽእሎ እየ። ሳይሞነይ ሽኮር፣ ኣብ ህይወት እቲ ዝዓበየ ጎደሎ ፍቕሪ ምስ ዝጎድል እምበር ትሕዝቶ ምስ ዝጎድል ኣይኮነን። ሳይሞነይ፣ ፉሕፉሕ ዝብል ምዉቕ ፍቕሪ እንተለካ ብውሑድ ትሕዝቶ ሕጉስ ህይወት ክትሕልፍ ትኽእል ኢኻ። ምሉእ ትሕዝቶ ሃልይካ ግን ብዘይ ፍቕሪ ክትነብር ትኽእል ዲኻ? ሳይሞን ሓወይ ኣለኻ ዶ? ኣለኹ ዘቢብ። እንታይ ደኣ እሞ ዝን ኢልካ? ዝን ደኣ እሞ። እንታይ እሞ ክብለኪ? ኣብ ማዕበል ዝኽሪ ክጋማጠል ጸኒሐ። ኩሉ ቁም ነገርኪ፣ ልቦናኺ፣ ኩሉ ነገራትኪ ክዝከረኒ ጸኒሑ። ሳይሞነይ፣ ኣብ ዓለም ከምቲ ዝሓስብዎን ዝምነይዎን ዝነብሩ ውሑዳት ዕድለኛታት ጥራይ እዮም። ንሕና ኣጋጣሚ ሕማቕ ዕድል ኮይኑ ካብቶም ውሑዳት ዕድለኛታት ኣይኮናን። ዝተመነናዮን ዘጋጠመና ነንበይኑ ኮይኑ። ነንበይኑ ጥራሕ ዘይኮነስ ፈጺሙ ዘይራኸብ፣ ሕቖን ከብድን ከማን። ኣንታ ካልእ ተለካ እንደገና ትዛረብ። በትሪ ገይሩ ዝጓስያ ደኣ እሞ ከብቲ መዓስ ኮይና? ቀደም ዝተረፈ? ኣንቲ ከብቲ ኮይና እምበሪ ሰብ ተትኸውን ዶ ከምኡ ምገበረት? ቀደም ዝተረፈ ከኣ ትብሊ? ቀደም ዘይነበረ ዶ ኣይኮነትን ትገብር ዘላ ንሳ? ትድሰቕ እምበር፣ ትኽትከት እምበሪ፣ ተጠሊዓ ክሳብ ተእዊ። እዚ ግን ሰብ የብሉን፣ ድርባይ። ክዳን ኣጽርዩ ዝተኸደ ሰብ መስል። ዋንታ በጃኻ ስኻ ከይትጽርፎ፣ ናታትና ይኣኽሉ በጃኻ። ንሕና ብሲልና ኣለና። ስቕ እስከ። እዚ ደኣ ክጽረፍ ኣለዎ እምበር ክነኣድ ደኣ ደሊኺ? ክጽረፍ ኣለዎ እምበር ክዋረድ። ዋዕ! ሰብ ዘይኮነ። ኣንታ ነገረካ እንደ ዘለኹ ንእሾኽ ብእሾኽ ዝበሃል ነገር ምሽ ኣሎ። ንሰበይትኻ ብሰበይቲ ኢኻ ትመጻ። ኣንታ ታኾንካ። ስምዓኒ እንዶ፣ እዛ ሰብ እዚኣ እኮ ንዒቓቶ እያ። ኣበይ ከይበጽሕ፣ እንታይ ከይገብር እኮ ኢላቶ። ሰብኣይ ምዃኑ ከየርእያ። እሞ እንታይ፣ ካልእ ብሰበይቲ መሓዚ ስብእነቱ ከረጋግጽ ዘለዎ? ዋ፣ ስብእነትካ ግሂሳ ናብ ሰበይቲ ተቐይራትካ እንታይ ክትገብር ደሊኻ? ብዘይ ሓሰቦት መጺኻ ኢኻ ተናውጻ። ኣጋጣሚታት ህይወት ብዙሕ እዩ። እሞ ሳይሞነይ፣ ንዓናይ ምሳሕ ክጋብዘካ። ምግባስ ተኾይኑስ ኣነ እየ ዝጋብዘኪ። ደሓን፣ ኣነ ጋቢዘ፣ እስኻ ጋቢዝካ፣ ኩሉ ሓደ እዩ። ናይ ሎሚ ግን ኣመና ተሓጒሰ ስለ ዘለኹ ናተይ እዩ። ያለይ ተሓጒስኪ ኣሎ? ብምንታይ እሞ ክንዕቅኖ ኢና? እምበር ኣነስ ከምኡ እየ ዝብል። ምኽንያቱ ነዚ ኣብ ውሽጠይ ዝስምዓኒ ዘሎ ባህታ መዳርግቲ ዘለዎ ኣይመስለንን። ኣብ ገጽኪ ግን ገለ ዕሙቕ ዝበለ ናይ ምድፍናቕ ስምዒት እዩ ዝንበብ ዘሎ። ኣየ ሳይሞነይ። ኣነ እኮ ግርም እዩ ዝብለኒ። ኣንታ ሕጂ እንታይ ድገርመካ? ነዛ ቅንፍዝ እዚኣሲ ተተኾልኪልክን ገዛኣ ትኸድያሲ። ኣይ ንክብረት፣ ኣይ ንምስጋና። ኣልሚኖ ንዓኺ ክቢራ ንሓዉ ትኽብሮ ነይራቶ ትኸውንሲ ሓደ ነገር ምኾነ። ንስኺ ግን በቲ ትጽረፍሉ፣ በቲ ገዛኺ ተንኩልሉ። ቁሩብ ሕሰቢ። ገንዘብ ስቕ ኢልካ ይዝረዱ። እዚኣ ጌርካ ትሕዛ። ኣቲ፣ ስቕ ኢልካ ዘር ተኾንካ መፀ። ሕጂ ኸዓ መፀ ኢሎም እዮም፣ ኮፍ ኢሎም እዮም ጽበዩኻ። ገንዘብ ዓሻ መዋሻውሻ ዝብልኹ ኸዓ ከምዚ እዩ። ቁሩብ ቀልቢ ግበሪ፣ ቀልቢ። ቶማስ ዓርከይ ትጋገ ኢኻ ዘለኻ። ኣይተጋገኹን። ዋ፣ ኣይተጋገኹን ዶ ኣይትበል። እንታይ እዩ እቲ ጌጋ ኢልካ ሕተት። ሕራይ እስከ። ካልእ ሰበይቲ ምሓዝ ወይ ሰበይቲ ምቕያር መግለጺ ስብእነት ኣይኮነን፣ መግለጺ ዕሽነት እዩ። ኣንታ እዚኣ እኮ እሾኽ እያ ኮይናቶ ዘላ፣ እሾኽ። ድሕሪ ሰበይትኻ እሾኽ ኮይና እንታይ ትገብር? ወላ ሓንቲ፣ እሾኻ ትኣልየላ። ንዓናይ ደኣ። ክሳይ ንግበር ዘቢበይ። ፈጺመ ኣይምመረጽኩን ነይረ እንድየ፣ ግን ገዛ ክኸይድ ኣለኒ። በዓልቲ ቤተይ ትጽበየኒ እያ። ደቀይ ከኣ ኣነ ተዘይመጽየ መግቢ ይበልዑላን። ኣብ ዝመረጽክዮ ግን ብመደብ ድራር ክጋብዘኪ። ኣታ ሳይሞነይ፣ ተራኺብና ከለና ደስ ምበለኒ። ዘቢበይ፣ እንቋዕ ተራኸብና እምበር ቀጻሊ ክንራኸብ እንዲና። ሕጂ ግን ሶሪ፣ ከምዛ ዝብለኪ ስለ። ሕራይ በል፣ ደቅኻ ሰዓመለይ፣ በዓልቲ ቤትካ ኸ ከመይ ኣላ? ጽቡቕ ኣላ፣ ደሓን እያ። ሳይሞነይ፣ ኣዚኻ ዕድለኛ ኢኻ። ከመይ? ዋ፣ ከይመጻኻ ዘይትምሳሕ በዓልቲ ቤት ምህላውካ፣ እዚ እኮ ክብሪ እኳ እዩ። ኣባኻ ዘለዋ ፍቕርን ኣኽብሮትን ትገልጻልካ ኣላ ማለት እኳ እዩ። ካብ ዝዓቢ ዕድል እንታይ ኣሎ ድዩ? እንቋዕ ከምኡ ኮነትልካ ሳይሞነይ። መርሓባ ዓባይ ሰብ። ዋይ፣ በቲ መጸውዒኺስ ኣይትጸውዕና እባ። ዓባይ ሰብሲ ንስኺ ኢኺ። ስምዕኒ እንዶ። ኣበይ ደኣ ኣለኺ? ስራሕ ኣለኺ ዲኺ? ክወጽእ ደኣ ሓሲበ እምበር ወለኹ። እጉዘይ ብሓፍተይ በጃኺ ሓንሳብ ጽንሕኒ። ጨጉረይ ከተዐርይለይ ደልየ። ዋእ፣ ኣቲ ሕጂ እኮ እዋን ምሳሕ እዩ። ሰብኣይክን ደቅኽን እባ ምስሒ። ናይ ምሸት ደይ ትመጺ? ኣቲ ስቕ እንዳ በሊ። ደቀይ ኣመሳሲሐ እየ፣ ንሱ ኸኣ ኣይኣተወን ዘሎ ባዕሉ መጺኡ መሳሕ። ኣይ፣ ኮፍ ኢልኪ ደይ ትጽበዮ ጓለይ? ኣይ፣ ደሓን ደሓን። ናይ ምሸት ስለ ዘይጥዕመኒ እኮ እየ። መጻኹ ጥራይ፣ መጻኹ። ኣታ በጃኻ እባ መሓረኒ፣ በጃኻ መሓረኒ፣ ካብዛ ርእሰይ ውረድ። ንዋያ ዘጥፋእክዎ ገንዘብ ኣሎ ድዩ? ስቕ ኢልካ ትዛረብ ዘለኻ። እንታይ እየ ገይረካ? እንታይ ከ ገዲፍኪ? ኣንቲ ስምዒ እስኪ፣ ንግሆ ንግሆ ነስቤዛ፣ ነስቤዛ፣ ነስቤዛ ትብል ዘለኺ። ዋ፣ ኣየኖት በላዕቲ ኮይንና ኢና እስኪ በልና፣ ኣነስ ብጀካ እዛ ሓንቲ ባዴላ ኣልዒልካ ምኻድ እንታይ በሊዑ እዚ ገዛ? ንዓይ እኮ ክገዝእ ከሎ ዝረኣዩኒ፣ እቶም ሸቃጦ እንዳኣኽሉ እኮ ስንቡድ እዮም። እንታይ ኢሎም? ኣንታ ውራይ፣ እንታይ ድየ ስቕ በሊ። ውራይ ዘለዎም እዚኦም ገዛ እኮ እዮም ዝብሉኒ። ሽዱሽተ ሸውዓተ ዘዕብዩ ገዛ ከም ማዕረና ይሽምቱ ድዮም? ስምዒ እስኪ። ውራይ እኮ ዝመስሎ። ውራይ ዘሕለፍኩ ዝመስሎ፣ እንተ ከምዚ ዕድመና ደኣ ረኺበ ዶ ጎይቶም እንዳልኩ እዮም ረጊጾም ዝሓልፉ ዘለዉ። ዋ! መርዓ ዲኺ ተዕልመኒ? ኣንቲ ቁሩብ እባ ኣቲ። ኣየደንግጸክን ድየ ኣነ? ኦፍ፣ በስመ ኣብ ወወልድ ወመንፈስ ቅዱስ። ቸይ፣ ጽባሕ ደግምዮ። ስምዓ፣ ቧዕ። ኣበይ ኣላ ታተይ? እንታይ ዝገበርኩ ሰብ እየ ኣነሲ? በዛ ሰብ እዚኣ። ኤህ ደኣ ሊድያስ፣ ብሰንክኺ እምበር ነዛ ናብራይን ናብራኽን ሓዊ ኣእቲኽላ፣ ህውከት ኣትዩና በቃ። ወይ ኣነ ግዲ። ቢና ዓርከይ፣ ብጀካ ከምዚ ዝብለካ ዘለኹ ምግባር ካልእ ወላ ሓንቲ ፍታሕ የለን። ቶማስ፣ እዚ ትብሎ ዘለኻ ነገራት ምፍታሕ ዘይኮነ ምፍንጣሕ እዩ። እቲ እንኮ ዘሎ ፍታሕ ልቢ ኣዕቢኻ ነገራት ኣተሓሕዛ ምጽባቕ ጥራሕ እዩ። ኣንታ ልቢ ከተዕቢ ክትብል ልብኻ ቶክ ክትብል ኮንካ ኢኻ? ምስ ልቢ ዘይብላ ሰብ ልቢ ምዕባይ እንታይ ይዓብስ? ስምዓኒ፣ ኣብ ዓለም እኮ ሓንሳብ ኢኻ ትነብር። ነቲ ኣብ ልዕሌኻ መጺኡ ኣብ ርእሴኻ ቸይቸይ ዝብል ሰብ ብልቦና ከመይ ኢልካ ኢኻ ክትጸመሞ ትፍትን? ዘዋጸካ ኢኻ ትገብር ኖ? ዋ፣ ንምንታይ ነብስኻ ትሃሲ? ንምንታይ ነብስኻ ተማስን? ዋ፣ ኣታ ወዲ ብዛዕባ ነብስኻ ጥራይ ዲኻ ትሓስብ? ዋ፣ እንታይ ደኣ ብዛዕባ ነብሰይ እምበር ብዛዕባ መን ደኣ ክሓስብ? ብዛዕባ ደቅኻ ኸ? ዋ፣ ደቅኻ እኮ ንስኻ ተለኻ ኢኻ ከተዕብዮም ትኽእል። ንዕኦም ክትብል ኣሕ እናበልካ ጋሕ ተበልካ እንታይ ይዓብስ? ኣሕን ጋሕን እኮ ምኻየድ ድየን። ኣታ ወዲ ኣሕ እናበልካ ትነብር ተኾንካ ጋሕ ከም ትብልካ ክትፈልጥ ትክእል ኣለካ። ኣሕን ጋሕን ምኻየድ ድየን ዝዓርከይ። ኣንታ ከመይ ወደይ ዘረባኻ? ዘረባይ ክያሮ እያ። እንታይ ኢልካዮ? ኣሕን ጋሕን መካየድቲ እየን? የስ፣ እንታይ ደኣ ደሊኻ? ጓሂ እኮ ቀታሊ እዩ። ኣሕ እናበልካ ድሕሪ ትነብር ኮንካ ጋሕ ኢኻ ትብል። ኣሕን ጋሕን መኻየድቲ እየን። ኣሕ ትብል ተኾንካ ንጋሕ መንገዲ ኢኻ ትጸርገላ ዘለኻ። እንታይ መንገዲ ትጸርገላ ደኣ ማዕጾ እምበር ትኸፍተላ ኣለኻ። ኩሉ ወዮ እንድዩ ሞታቶም ዓርከይ። እምበር ሓቅኻ ኢኻ። ጓህስ ቀታሊ እዩ። እንታይ ኢኻ ኩሉ ወዮ ገለ ማለት? እቲ ጥዕም እቲ ይሓይሽ፣ መለሳ ዘይብሉ ኩሉ ሓደ። ኣታ ኩሉ ሓደ ኣይኮነን። ወንጠይጠይ ንትብል ጓል፣ ከምኣ ጽብቕቲ ጓል ኣምጺኻ ኢኻ ኣብ ፖስታ ተእትዋ። ብፍላይ ከኣ ዘናትን ጽብቕትን እንድሕር ኮይና፣ በጥያ ትብል። ሽዑ ቅድሚኡ ዘይነበረ ምክንኻንን ኣኽብሮትን እዩ ዝመጽእ። ናብኣ ንኸይትኸይድ ብጣዕሚ እያ ትከናኸነካ ሽዑ። ከደ ከደ ብምንታይ ሓዝክዎ ይብልና ዓርከይ። እምበር ዓቕሊ ጌርካ ርእስኻ ኣድኒንካ ዳሊኩም፣ ድሕሪ ርእስኻ ኣድኒንካ ስቕ ትብል ኮንካ፣ መሊሰን ኣድኒነን ኣድኒነን ከምቲ ጉቡጥ እየን ዝገብራኻ፣ እፍ ጎባጥ ንጎባጥ። ሳይሞን ሓወይ፣ ኣብ መንጎ ሰባት ዘሎ ፍልልይ ክገፍሕ መዓት እዩ። ከመይ? ባህርያት ናይዛ ደዊላትለይ ዝጸንሐት ዓሚለይ ኣንጻር ናይ በዓልቲ ቤትካ እዩ። ፍጹም ክልተ ጫፋት። ንስኻ ክትጽበየኒ እያ ክትብል ጸኒሕካ። ንሳ ኸኣ ባዕሉ ፈልጥ በሃሊት እያ። ሳይሞነይ፣ ሕሰቦ እሞ፣ ክልቲኤን እኮ ሰብኡት ዘለወን ኣንስቲ እየን። ፍልልየን ግን ዘይራኸብ። ጽቡቕ ኣለኺ። ከምኡ ዝገብራ እውን ኣለዋ እየን። እሞ ክሳብ ትመጸኒ ተጸብየኒ ዲኻ? ታክሲ ገይራ እያ ክትመጽእ ኣይትደንጉን እያ። ንሓቂ ሓይሽ ከኣ ኣይጸገብኩኻን። ኣነስ መዓስ ጸጊበኪ ትዘይበይ? ንስኺ ዶ ትጽገቢ ኢኺ? ኣይ፣ ደሓን ንሱስ። እሞ ክሳብ ትመጸና ዶ ማክያቶ ክእዘልካ? ኖ። እሺ፣ ቀልጢፋ ክትመጽእ እያ ኢልኪ? ደሓን ስቕ ኢልኪ ኣዕልልና ጥራይ። እቶም ዓርኪ፣ ኣቦታትና ክምስሉ እንታይ ይብሉ መስለካ? ካብ ክልተ ውለድ ከይትሕጎስ። ተኸልየ እንዶ። እንታይ ደይ ንሶም እዮም ካብ ክልተ ካብ ሰለስተ ዝወልዱ ነይሮም። ኣብዚ ሎሚ መን ከምኡ ዝገብር ኣሎ? እሞ ካብ ክልተ ሰለስተ ወሊዶም ስለ ዘይተሓጎሱ እኮ እዮም ከምኡ ኢሎም መሲሎም። ካብ ግብራዊ ተመክሮኦም ዝነቐለ ሓቀኛ ብሂል እዩ። ንሶም ኣይተሓጎሱ፣ ደቆም ኣይተሓጎሱ። ኣብቲ መጀመርታ ነንስቶም ዘሕረቑ መሲልዎም እዮም፣ ወይ ሓድሽ ነገር ዝፈተኑ መሲልዎም እዮም ናብኡ ኣትዮም። እሞ ሕራይ ኣባርራ፣ ቫይ ቫይ ይበላ። እምበር ከም ስጦቕ እንዳበለ ድዩ ክነብር? ማማ፣ ናበይ ክትከዲ ኢኺ ትህዋ ከለኺ? ክመጽእ እየ። ራይ? ባባ ከይመጽእ እንድዩ። ንዕዞም ደቀይ፣ ስኢልና ንመሳሕ። ባባ ከይመጽእ? ዋ፣ ኣንቲ ቆልዓ? ማማይ፣ ምስኡ ሕሸና። ሓቂ እያ ማማ፣ ምስኡ ሕሸና። እሞ ፍትረ ኣለዎ ከይደ ዶ ክቕርበልኩም ኮይነ? ንዑ ጥራይ ንመሳሕ እዞም ደቀይ፣ ንዑ። ቁሩብ ዘይንጽበዮ? ኣይጽበይን፣ ኣነ ክወጽእ እየ። እሞ እንድሕር ወጺኺ ደኣ ከዓ ንበይኖም ገዲፍክዮም ኢለ ቆየቐክን ድዩ? ምሽ ከማነይ ብቐዳማይ ተባኢስኩም። ኣንቲ ስቕ ኢልኪ ዘይትቕረቢ። ማማ፣ ክትበኣሱ እኮ ኣይንደልን ኢና። ደሓን እዞም ደቀይ ደሓን፣ ኣይንበኣስን ኢና፣ ሓራይ? እሞ ባባ ምስ መጸ ዘይትኸዲ? ዋ፣ ኣታ ድዩ ትገድፉኒ ኢኹም? ዋ! እሞ፣ ወይ እሞ ደውልሉ እንዶ። ኖ። ሎማዓንቲ ካብ ሰዓለይ ንላዕሊ እስኹም እንዲኹም ክትገዱኒ፣ ሰሚዐልኩም ኣለኹ። በቃ፣ ድሕሪ እታ ሙዚ እትበሃል ሰብ ምስ ደወለትሉ፣ ናብዛ ነብሰይ ከቕርቦ ኣይደለኹን። ምሽ ኣለካ፣ ፍንፍን እኮ ኣቢለዮ። ቅድሚኡ ምስ ኣዕሩኽቱ ገለ ይዘናጋዕ እዩ ኢለ እየ ዝሓስብ ነይረ። ካብኡ ንንየው ግን በቃ ቶባ ኢለዮ። እዎ። እሞ ንምንታይ እንዳ ጥዕናና ንፍለጥ ዘይትብሊ? ወይ ሳይሞንሲ፣ ዝርዳእ ድዩ መሲልካ? ሓደ፣ ንዓይ እንታይ ኢኻ ሓሲብክኒ ኢሉ ህውከት ክፈጥረለይ እዩ። ካልኣይ፣ ከምኡ ዓይነት ልምዲ ተለዎ፣ ዋላ ሎሚ ነጻ ተጸንሐ፣ ጽባሕ ይሓምም። እንተገደሰኒ ህይወተይ ኣብ ሓደጋ ዶ እቱ? ጥዕናይ ሓሌ ባዕለይ ደቀይ ዘየዕቢ። ጽባሕ ንጎ ኣይ ብኢደይ፣ ኣይ ብእግረይ ገለ ነገር እንድሕር ኮይነስ፣ እዞም ቆልዑ መን ደለወኒ? ሕማቕ ዕድል እዩ በጃኻ ኢለካ። ሕማቕ ዕድል እንድሕር ኣጋጢሙካ መከራ እዩ። ኩልኻ ኢኻ ትሳቐ። ነብስኻ፣ ደቅኻ፣ ክላእ። ኣነ ስቓይ ከበደይ። ዝገርመካ ሳይሞነይ፣ ሰላም ኣብ ደይብሉ ገዛ፣ ካብቲ ንስኻ ትሳቐዮ፣ ደቅኻ ድሳቐይዎ እዮም ድበዝሕ። መሳኪን፣ ኣክንዲ ብፍቕሪ ተኾስኪሶም ዝዓብዩ፣ ንጭንቀት እዮም ዝቃልዑ። እቲ ቅድሚ እዚ ዝበልኩኻ ቅድሚ ምግጣሙ እውን፣ እስከ ቁሩብ ክጽመም፣ ናብ ልቡ ተተመለሰ ኣይፍለጥን ኢለ እምበር፣ ውሽጠይሲ ምፍላይ ይሓይሽ እዩ ዝብለኒ ነይሩ። ምኽንያቱስ ኣብ ምንቲ ምንታይ እዮም ዝቕርቀሩ? ስለምንታይ ባእስን ቆየቋን እንዳረኣዩ ዝዓብዩ? ኣብ ከምዚ ዓይነት ገዛ ዝዓበዩ ቆልዑሲ ጽባሕ ንግሆ እንታይ እዮም ክኾኑ? ሕሰቦ እሞ። ኣንቲ ኣስተውዒልኪ ተዛረቢ፣ ኣነ ደንቆሮ ኣይበልኩኹን። ደንቆሮ ክብለኪ ዝግበኣኒ እኳ ተኾነ፣ ኣነ ግን ናይ ደናቁር ኣይትዛረቢ እየ ዝብለኪ ዘለኹ። ባባ፣ ባባ። እሺ፣ ኣንጓለይ። ኣይትባኣስ እባ። ኣይተባኣስናን እኮ። ምሽ ክትቆየቑ ጸኒሕኩም? ዓው ዓው ኢልና ክንዘራረብ ስለ ዝጸናሕና እዩ። ኣነን ማማኽን እኮ ንፋቶ ማለት እዩ። ራእይና እንዶ። ማማ ክትፈትዮ ዲኺ? እይ ማማ ኣይትፈትዮን ዲኺ? ትፈትዮ ኢኺ ምሽ? ሪኢኹም ዶ? ንዕና እዞም ደቂ። ንዓኹም ከዓ ክንፈትወኩም መዓት እዩ። ንዕናይ በል ሰብ ደቂ። ሳይሞነይ፣ ኩነታተይ ድዩ የሕዚናካ? እንታይ እሞ ክገብር? ኣይትተዓደለይ። ኣይትተዓደለይ። ሳይሞነይ፣ ብዝጠቅምን ዘይጠቅምን ምፍታሕ ጽቡቕ ኣይኮነን እንድዩ? ሓዳር ክብረት እዩ። ምጽማም፣ ምርድዳእ፣ ምዕጋስ እዩ ዘድሊ። ከምኡ እንተዘይኮይኑ ግን ጸጸግዕኻ ምሓዝ ዓቢ ፍታሕ እዩ። እዛ ሕጂ ምስ ደቀይ ዝረኽባ ዘለኹ ሰላም ኣበይ ትርከብ? እዚ ክብለካ ጸገምና ደቀይ ከይፈልጥዎ ዝኸፈልክዎ ዋጋ ኣዝዩ ገፊሕ እዩ። ብዛዕባኡ ሕጂ እውን ሕማቕ ኣይዛረበን እየ። ንዐኣን ግን ይርድአን እዩ። ብፍላይ ኣብ እዋን ፍትሕና ዝነበረ ገልጠምጠም ዓቢ ስምብራት እዩ። ሕጂ ደኣ ጣዕሳ ከፊእዎ ኣሎ እምበር። ተጣዒሱ? ምጥዓስ ተበሉኻኸ? ብኽያት እምበር ብኽያት እዩ። እሞ ደሓን እዩ ተዘይብል። ብጌግኡ ዝጠዓስ እኮ ለባም እዩ። ዘሰንብር ጌጋ ፈጺምካ ምጥዓስ እሞ እንታይ ዋጋ ኣለዎ? ሰብ ክጠዓስ ዘይኮነ ክጋገ እዩ ዘይብሉ። ብፍላይ ብፍላይ ንኺዳኑ ዘማራስሕን ዘቃሽሽን ጌጋ ከቢድ ጌጋ እዩ። ስራሕ ገለ ከፊትካ ከም ዘለኺ ከ ንፈልጥ ድዩ? ዋይ ሳይሞንሲ፣ ኣብዚ መጺኡ እንድዩ ደትዕበኒ። ወረ ሕጂ ከማን ከይመጸኒ። ይምጻእ። እንታይ እሞ? እው፣ ምሳኻ ይርእየኒ እሞ ኸኣ ጽሉል እቕየር፣ ጽሉል። ይህ እንታይ ጸገሙ? ተፋቲሕኩም እንዲኹም። ምስ ዝቐረብኪ ቅረቢ እንታይ እውደኪ? እወ፣ ጽቡቕ ኣለኻ። እሱ ክምለስ ገለ እንድዩ ዝጽዕር ዘሎ፣ ግን ካብ ምስ ካልእ ሰብ ከኣ ምሳኻ ምቕራበይ ክሕሞ ይኽእል እዩ። ብኸመይ? ፍቑራት ምንባርና ይፈልጥ እዩ። ኣብቲ ፈለማ ኣይፈልጥን እዩ ነይሩ። ደሓር ግን ሰባት ነጊሮሞ መስለኒ። እንታይ ትብሊ ጓለይ? መን ደኣ ነጊርዎ? እንድዒ፣ ክንደይ ወልፋስ ኣሎ እንዶ። ሓንቲ መዓልቲ እንታይ ገይሩ መስለካ? ከም ልማዱ ሰኺሩ መጽኡ እሞ። ውይ፣ በስመ ኣብ ወወልድ ወመንፈስ ቅዱስ። ኣንታ ራሕ፣ ሕጂ ኸኣስ ብቐትሩ ቁሩብ ከ ዘይመስየልካ። መመክሒ ክንከውን? ዓርክኺ ድዩ ወላ ሰብኣይኪ ዝነበረ ቃሪእናዮ? እንታይ? ተመክረ ስምዒ። መን ኢኻ ሽሙ? ሳይሞን፣ ሳይሞን እዮም ዝብልዎ፣ ምሽ ሰብኣይኪ ነይሩ፣ ምሽ? ኢልካ እንዶ ደቅስ። በጃኻ ደቅስ። እዘን ቆልዑ ከይመጻ እሞ ከምዚ ኢልካ ከለኻ ከይሪኣኻ። ይምጻእ። እንታይ እዩ? ኣታ በጃኻ ተሰተር፣ ሕማቕ ትምህርቲ እዩ ንዓና። በጃኻ እዩ ሓወይ፣ ዋላ ክፍኹሰካ ንዓ ገጽካ ተሓጺብካ ደቅስ። ሓንቲ ለይቲ እኮ ሳይሞነይ ኢልክኒ ትፈልጢ ኢኺ። መን ኢለኪ ካብ ምንጋር ኣቢኽኒ። ለካ ንስኺ ሒማኺ እዩ ነይሩ፣ አ? ሕጂ እኮ እዩ ዝርደኒ ዘሎ፣ አ? ኣታ ዘየድልየካ እንዶ ትዛረብ። ኢ፣ ሒማኺ ዶ ይኮነ? ስራ ብምንታይ ዕድለይ ክረኽቦ? እንታይ ኢልኪ? እንታይ ኢልኪ ትንጭዋ? እዋ፣ ሕጂ ስኻ ንዓይ ኣንጭዋ ኢልካኒ? ኣንጭዋ? ኣበይ ቦኻ ኮሪዕኪ? ኪዲ እንደሞ ምስ፣ ኪዲ ምስ ተጠርነፊ። ደይ ንዓ ንሱ ምስ ገፍዐኪ ንዓይ ተመርዒኽኒ። እ? ኪዲ ምስ ወላ ንበሪ እያ። ኣታ እንታይ ኢኻ ክተዛርበኒ ደሊኻ? ግደፈኒ፣ ግደፈኒ በጃኻ ኢለካ። ምስኡ ተዝህሉ ደኣ ምኸበርኩ ከማን። እንታይ ኢልኪ? እወ፣ እንድሕር ሕሽካስ ምስኡ ተዝህሉስ ምኸበርኩ ኢለካ። ንሱ እኮ ክብረት ሰብ ዝፈልጥ ክቡር ሰብ እዩ። እንታይ ትብሊ ጓለይ? እንታይ ደኣ እሞ ክገብር? ተወዲእኒ እንዲታ ሳይሞነይ። ብድሕሪኡ ኸ ደኣ? እዋ፣ ብድሕሪኡ ደኣ እንታይ ኢልካዮ ኢኻ? እምባጋረ እዩ በቃ፣ እምባጋረ። ካብኡ ንንዮ ነታ ክቡር ሰብ እዩ ዝበልኳ ኣብዛ ክሩምቲ ነኺስዋ፣ ኩሉ ግዜ እዩ ዝዝክረለይ ነይሩ። እምቧ። ተሳቒኽኒ ኢኺ ደኣ። ግን ከኣ ሓቂ ሓይሽ ከምኡ ክትብሊ ኣይነበረክን። እወ፣ ግን ኪዲ ናብ ሒማ ክትምለሲ ትኽእሊ ኢኺ ምስ በለኒ፣ ዘይኣመለይ ሕርቕ ኢለ በቃ። እምበር ኩሉ ግዜ ኣቀባጢረ ጥዑም ተዛሪበ እየ ዘደቅሶ ነይረ። ሽዑ ግን ኣይከኣልኩን በቃ። ክገርመኪ፣ ዝኾነ ሰብኣይ ሰበይቱ ንናይ ቀደም ዓርካ ክትንእድ ይትረፍ፣ ዓርኪ ከም ዝነበራ እንተፈሊጡ ደስ ኣይብሎን እዩ። ብዝኾነ እንታይ ደኣ ዝዓሚልኪ ደንጊ? ደሓን ዶ? ግደፋ ትደንጊ፣ ጥዑም እንዲና ነዕልል ዘለና እታ ሳይሞነይ። ሎምስ ደቀይ ባባ እንተኾይኑ ደንጊ ክብሉኒ እዮም። ደውለሎም ዶ እታ ሳይሞነይ? ጽንሕ ኢለ ክመጸኩም እየ፣ ተመስሑ እንዶ በሎም። ሓቅኺ ኢኺ፣ ከምኡ ምግባር ሓይሽ። ሄሎ። ሄሎ፣ ከመይ ውዒልኪ? መቸም ቆልዑ ክጽበዩኒ እዮም ገለ ኣይትብልን ኢኻ። መሻኪን ቆልዑኻ ንዓኻ ክጽበዩ ከይተመስሑ ኣለዉ ስጋብ ሕጂ። እወ ሓቅኺ። ኣጋጣሚ ደንጉየ። ሕጂ ግን እመጽእ ኣለኹ። ኣራኽብኒ እሞ እንቶም ኣቆልዑት። ወጺአ እየ ዘለኹ። ናበይ ወጺኺ? እንተ ሕጂ እየ ወጺአ፣ ቀልጢፈ ኸኣ ክምለስ እየ። ሕራይ ጽቡቕ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ፣ ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ።